ዲጋታት ዞባ አንሰባ እኹል ትሕስቶ ማይ ስለ ዘዋህለላ ሓረስቶት ንልምዓት ጀራዲን ክትቆምለን ከም ጀመሩ ተሓቢሩ ሕጂውን ጸብጸባለና ዲጋታት ዞባ አንሰባ ሓፈሻ እተን ኣብ ዝሓለፈ ዓመት ኣብ ንኡሳን ዞባታት ሃበሮ ዕላበርዕድ ዓተከሌዛን ሓመልማሉን ዝተሃጻት ቻዕተ ሓደሽ ዲጋታት ድማ ብፍላይ እኹል ማይ ስለ ዘዋህለላ ሓረስቶት ንልምዓት ጀራዲን ክትቆምለን ከም ዝጀመሩ ግዚያዊ ሓላፊ ጨንፈር ሚኒስትር ሕርሻ ዞባ አንሰባ አቶ አልአሚን ጣሂር ሓቢሩ ኣብ ዞባ አንሰባ ኣስታት 40 ዲጋታት ከም ዘለዋ ተቐሰ አቶ አልአሚን እዘን ዲጋታት ኣብ ርእስቲ ኣብ ምህብታን ትሕተ ባይታዊ ማይ ዝህልወን ተራ ኣብ ምስፋሕ ልምዓት ጀራዲን ልዑል ኣስተዋጽኦ ስለ ዘለወን ሓረስቶት ብውሕሉል ኣገባብ ክትቆምለንን ክከናኸንወንን ተላቢዩ ንኩነታት ክራማት ሎም ዘበን ብምልካት ድማ ምስ ናይ ዝሓለፈ ዓመት ክራማት ክነጻጸር ከሎ ኣብ ንኡሳን ዞባታት ሓጋዝ ከረን ሓመልማሎ ሓልሓል ኣተከሌዛንን ዕላበርዕድን ጽቡቕ ዝናብ ክወቅዕን ከሎ ንኡሳን ዞባታት ገለብን ሃበሮን መጠናዊ ንኡሳን ዞባታት ኣስማጥ ሰልዓን ከርከበትን ከዓ ትሑት ዝናብ ከም ዝረኸባ ኣነጺሩ አቶ አልአሚን አጽዒቡ ንምርምራዊ ስራሓትን ዕብየት ምህርትን ክሕግዝ ዝኽእል ኣብ ንኡሳን ዞባታት ሓመልማሎ ኣተከሌዛንን ካልእ ቦታታትን ኣብ 3 ዓይነት ዘራእቲ ማለት ንሂግ ምሩጽ ዘርኢ ስርናይ ወሃራር ኣዳጉራን ምርምራዊ ፈተነታት ይካየደሉ ከም ዘሎ ብምግላጽ ንሓረስቶት ተዓደለ 200 ኩንታል ምሩጽ ዘርኢ ቡልቱግ ኳና ቡርኩት እትዋት ክርከቦ ተጽቢት ከም ዘሎ ኣረዲኡ ግዚያዊ ሓላፊ ጨንፈር ሚኒስትር ሕርሻ ዞባ አንሰባ አቶ አልአሚን ጣሂር ኣብ መወዳእታ ሓረስቶት ብግቡእ ምህርቶም ክእክቡን ኣብ ኣጠቓቕማ ማይ ሳዕርን ቃንጫን ድማ ልዑል ጥንቃቐ ክገብሩን ብምልባው ወፍሪ ሕርሻ ሓያል ጻዕሪ ዝሓትት ብምዃኑ ኣብ ግራውቶም ቅድመ ምድላዋት ክገብሩን ማይን ሓመድ ክዕቅቡን ኣተሓሳሲቡ ሰናይ ቀውዒ ሄርመን መኮነን ካብ ዞባ አንሰባ